ዘሎ ክርድኣኒ ስለ ዘይከኣለ፣ እቲ ሂብኩምኒ ዘለኹም ሓላፍነት ተውርደለይ። ኣነ ሕርፋን ስራሕ እምበር ሕርፋን ሓላፍነት የብለይን። ደሓን ተወልደ፣ ኩሉ ዝበልካዮ ሰሚዐ ኣለኹ። ንኩሉ ከኣ ግዜ ስለ ዘለዎ፣ ከምቲ ክትሰርሖ ዝጸናሕካ ስራሕ፣ ክሳብ ዝኾነ ሓድሽ ሓበሬታ ዝህበካ። እሺ? ጓዲ ደምሴ፣ ኦፊስ ጠብቀኝ፣ እመጣለሁ። ኣየ ሕጂ ነዛ ኣነ ንስኻን ደው ኢልና ንዘራረባ ዘለና ብኻልእ ክርዳእ እዩ። ስለዚ ኣነስ ብዛዕባ እዚ ስልጣን ኣይደልን እየ ኢለ ዝዘራረበካ ዘለኹ፣ ኬድካ ሓብረለይ። እንታይ ከም ዝበለካ ከኣ ንገረኒ። ደሓን ኣነ ዝሓሸ ገይረ ከቅርቦ እየ። ኦኬ። ንስኻ ኣይትሕመቅ፣ እሺ? ኣረ፣ ኣረ፣ ቻው። እሞ ኣነ እቲ ወሪዱና ዘሎ ጸገም ካባኹም ካብ ዓጽመ ስጋይ ሓሊፈ ዝነግሮ የብለይን። ከምቲ ዝበልኩኹም ንሕና እቲ ጸገም ካብ ንሰምዖ ክልተ ወርሒ ሓሊፉ ኣሎ። ሽዑ ቀልጢፍና ገለ ነገር ከይንገብር እቲ ነገር ሃንደበት ኮይንና ሰንቢድና ጸኒሕና። ሕጂ ኸኣ ቀልብና ተመሊሱ ስለ ዘሎስ እንታይ ተገበርና ይሓይሽ? ኣንታ ተኽላይ፣ እንታይ ኢኻ እዛ ነገር ንድሕሪት ትስሕባ ዘለኻ? ኣነን ንስኻን በይንና ኮይንና ተዘራሪብናሉ እንዲና። ሕጂ ኸኣ እዚ ገጢምና ዘሎ ወዲ ለባምን ወዲ ለባማትን እዩ። ከምዚ ንሓንቲ ጓል ሄዋን ሃቢሎም ድዮም ሃባቢሎም ኣብ ዘይውደቕ ምስ ኣውደቕዋ ኣይንፈልጠክን ዝብልዋ፣ ከምኡ ዓይነት ሰብ ኣይኮነን። በሉ እስኪ ኣብዚ እዋን እዚ ኣብ ቤተ መንግስቲ ከይዱ መርዓተያ ሰበይተያ ኢሉ ዝፍርም ርኢናን ሰሚዕናን ኣይንፈልጥን። ሕጂ ኸኣ እንቋዕ ጥራይ ኣብቲ ቤተ መንግስቲ ከይዱ ፈረመ እምበሪ ዘይትብልዑልናን ስተዩልናን እንዳኣሉ ተርፍ። እዚ ኸኣ ዕድመ ይሃቦምን ይሃበናን እምበር ኣብ ጥምቀት ውላዶም እንዳኣሉ ዝኸውን። በዚሲ ስኽፍ ኣይበለና፣ ስኽፍ ኣይበልኩም። ኣያ ተኽላይ፣ ሳንዳይ ህይወት፣ ኣያ ሰመረ ኣብ ኩሉ ወዲእዎ እዩ። ነዚ ዝበሎ መራጎዲ ግን እቲ ወዲ ስድራ ቤቱ ሒዙ መጺኡ ጓልኩም ሃቡኒ ክብለና፣ ንሕና ኸኣ ርሕስትኻን መባልዕትኻን ትወልደልካን ትዘምደልካን እግበረልካ ኢልና መሪቕና ክንቦ። መዓልትና ምስ ሃበና መርዓ ተገበርና ኸኣ መዓስ ዘኽፍኣልና ኮይኑ። እቲ ወልዲ ኸኣ ተወልደ ከም ሽሙ ትምህርቱ ዝጨረሰ ለባም ወዲ ለባማት ኣብ ንኡስ ዕድሚኡ ፈረስ ዘጋልብ ቤት ዝወነነ ለባምን ወረጃን እዩ። ከምኡ ተዘይከውን ከኣኒ ንዝፋን ቃል ኪዳን ኣሲሩ ምስኡ ከንብራ ተዘይደሊ እንታይ ኣምሲሉ እዩ ቤተ መንግስቲ ከይዱ መርዓተያ ኢሉ ዝፍርመላ? ኤእ፣ ኣቱም ሰባት ከም ናይ ስፋንስ ደቀይ ነተን ተሪፈን ዘለዋ ኣሕዋታ ደኣ ፍጠረለን። ፍጠረልና። ወ ገለ ኣባብላ ንስኽን ከኣ? ወ ንስኽን ከኣ ምላእ ኣብላሉ ሰማዕቲ ጥራሕ ኣይትኹና። ኩሉ ኢልኩም እንዲኹም፣ እንታይ ኢና እሞ ክንብል? ኩሉ ኢልኩም ኢኹም፣ ከምቲ ዝበልኩሞ ይኹን። እወ፣ እወ፣ እንታይ ደኣ ሓቀንን ከምቲ ዝበልኩሞ ይኹን። ኩሉ ዝበልኩሞ ሓቅኹም እንዲኹም። እንተኾነ ግዳ ንሕና ዘጉህየና ዘሎሲ፣ እዛ ቆልዓስ ከም ኣዴታታን ከም ኣሕዋታን ዕልል ተባሂሉላን ዋሕስ ተተኺሉላን ካብ ገዝኣን ካብ ዓዳን ተመሪቓ ዘይወጸት እዩ እምበር ካልእ መዓስ ኮይኑ። እዚ ኸኣ ልምዲ ናይ ስድራና ስለ ዝኾነ እዩ። ሕጂ ኸኣ ኮነ እንተኢሎምኻ እንታይ ዶ ግበር እዩ? ከምዛ ትብልዋ ዘለኹም ቅልጥፍ ኢልና ኣፍ ጸላእን ወደቦን እንተዓቢስና ንዓኣ ዓወት፣ ንዓና ኸኣ ቅሳነት እዩ። ሓቅኻ፣ ቅሳነት። ሓቂ። እንታይ ደኣ? ዝፋነይ ከመይ ውዒልኪ? ክናፍቖት ጽቡቕ እዩ። እንታይ ደኣ ደንጊኻ? ካብ ስራሕ ወጺኤስ ብኡ ኣቢለ ንሕክምና ከይደ ውጽኢት መርመራ ሒዘ እየ መጺአ። እሞ ደሓን እንዶ ኢሎምኻ? ዶክተር ጸሃየ ብጣዕሚ እዩ ተገዲስልኪ ዘሎ። ስጋብ ሕጂ ዝተራእየና ኣሕምልትን ፍረታትን፣ ከምኡ እውን ጸባ፣ እንተተረኺቡ ከኣ ኣብ ሰሙን ክልተ ግዜ ዓሳ ወይ ከብዲ ናይ ጤለ በጊዕ ክትበልዕ ኣለዋ ኢሉኪ። ዋእ፣ እዚ ኩሉ እንዳበላዕኩ ደኣ ናይ ምንታይ ደም ዋሕዲ እየ ተወልደ ሓወይ? እዚኣ እሞ ዶክተራት እምበር ኣነ ተወልደ ምስ ሓጻውን ዝውዕል ሰብ ድምልሳ ሕቶ ኣይኮነትን። ደሓን ኣነ ናይ ባዕለይ ናብ ዶክተር ክኸይድ እንድየ። እዋይ፣ እዚ ሓዳር ስኽጥዕ። ብደገኻ መጺኻ መኣድኻ ተቐሪቡ ጸንሓካ። ክዳውንትኻ ተሓጺቡ ተስታሪሩ፣ ገዛኻ ጸርዩ ጥዑም ጨና እንዳጨነወ ጸንሓካ። ልዕሊ ኩሉ ኸኣ ካብ ጽምዋ ትገላገል። ናይ ብሓቂ እየ ዙፋነይ፣ እግዚኣብሄር ንሄዋን ካብ ጎኒ ኣዳም ክፈጥራ ከሎ፣ ካብ ከምዚ ኣነ ዝነበርክዎ ጸገም ከገላግሎ እዩ። ሓሳበይ፣ ትማል ግን ካልእ ኢኻ ትብል ነይርካ። ትማል ላሂማ እንታይ ድያ ክትብለኒ ዝወዓለ? ንዙፋን ንሕርሳን ንጥምቀታን ዝኸውን ገንዘብ ከድልየካ እዩ። ንእኽለ ማይ፣ ንስልማት 40 ግራም ወርቂ፣ ንመዛወሪ ክዳን ዝኸውን ኣርባዕተ ቅያር ክዳውንቲ። ጫማ፣ ጨና፣ ጥልፍን ዙርያን ዋዲኡ ትጸብጽቦ። ነዚ ኩሉ ብውሕዱ 10,000 ክትቅርብ ኢኻ ምስ በለትኒ፣ ዋ፣ ሽዑ ከየ ሰንቢደ። እዛ ማና ሓዛይ እኮ ክትልብም፣ ኣነ ትገርመኒ ኣሎ ናትካ። ኣብ ጥምቀት ክንዲ ዝሰንበድካስ ኣብ መርዓ ደኣ ክትገብር ኢኻ። መርዓ? መዓስ ኣደይ ብዕብታ ኣሊታትኒ። ስድራ ከ መርዓ ዝብሉ ዘለዉ ናቶም ድሌታት ንምምላእ ኢለ ሸውዓተ ሰባት ካብ ቤተሰበይ ኣምጺኤ ካብታ ዳስ ከውጻኪ እየ። ባህጊ ዳስን መግብን የብለይን። ዝነበረ ባህገይ ንዓኺ ምውናን እዩ፣ ንዓኺ ከኣ ዝገበርኩ ገይረ ወኒነኪ። ኣነ ናትካ ኣይግድሰንን እዩ። ንዓይ ግን ከምታ ስድራይ ዝደልይዋ ዘለዉ ጌርካ ካብ ማእከል ገዛይ ካብ ዳስ ከተውጽኣኒ ኢኻ። እቲ ሽዑ ዝውለድ ቆልዓኺ ምስ መን ክውዕል? ባዕሉ ፈልጥ። ባዕሉ ፈልጥ? እዛ ሓፍተይ፣ ኣነ ውላደይ እዩ ዘገድሰኒ። ኣነ ብዚኣ ምስ ውላደይ ክውዕል እየ፣ ንስኺ ከኣ ዓድኺ ከይድኪ ተመርዒኺ። ኳ፣ እንተ እስኻስ ኣይትሓፍርን ኢኻ። ካብ ዳስከ ንዓይ መን ከውጽኣኒ? ብዛዕባ ካብ ዳስ መን እዩ ከውጽኣካ ኣነ ዝፈልጦ ነገር የብለይን። ካብ ሕጂ ኣትሒዝኪ ግን ካብ ዳስ ከመይ ጌርኪ ብዘይ ብኣይ ከም ትወጺ ሕሰቢ። ደሓን ንሱስ ኣብኡ ጥራሕ ኣብጽሓና እምበር፣ በፍንጫ ተወጢጥካ ክተውጽኣኒ ኢኻ። ዙፋን፣ ኣነ ዘረባይ ሓንቲ ምዃና ትፈልጢ ኢኺ። ጥራሕ ንስኺ ብሰላም ተገላጊልኪ፣ እቲ ዝውለድ ቆልዓኻ ወዲ ይኹን ጓል ምስ ጥዕንኡ ጥራሕ ደኣ ወለደለይ እምበር፣ ኣነ ንስኽን ኣቐዲምና ዘሕለፍናዮ መርዓ ንኸሕልፍ ኢለ ኣነ ምሳኺ ንዓዲ ዝኸደሉ ምኽንያት የብለይን። ስድራ ቤትኪ ብምንታይ ምኽንያት ተባኢስና ከይብሉ፣ ካብ ሕጂ ኣትሒዝኪ መደባተይን ሓሳባተይን ኩሉ ትነብሪ እዮም። ሕራይ ወደይ፣ ኣነ እንተ ግድስኒ ሕጂ እዚ ንወዲ ከምዝን ዝብል፣ ኣይካ መዓልቲ ጽባሕ ክትመጽእ እንድያ። ሄዳ ብላዕ። ኣቲማ! ኣቲ ምንታይ ተሓዲሩለይ ደኣ ክሳብ ክንድዚ ቀትሪ ምድሪ ድቃስ? እሂ! ኣቲ ዘውዲ ሓብተይ፣ ኣይ ንዙፋን ክሕግዛ እንዴ ምሉእ ለይቲ ኣብቲ ገዛኣ ክሰርሕ ሓዲረ። ንዙፋን ደኣ እታ ክትሕግዝላ? እውይ፣ መሽክነይቲ ኩሉ ነገር እንድያ ምኽኣል ስኢናቶ፣ ካብ ዓቕማ ንላዕሊ ኮይኑ። ስጋ ከየ ድብለኪ፣ ንገዓት ድኸውን ሓርጭ ኣይቀረበት፣ ጠስሚ ነበራ። ዋላ ሓንቲ ንሓራስ ዝኸውን ነገር ኣብቲ ገዛ ኣይጸንሓንን። እንታይ ደኣ እሞ ክገብራ ኣቲ ዘውዲ ሓብተይ? ኣነ ኸኣ ሓርጫ ነፍየ፣ ጠስማ ከሊሰ፣ ንቆልዓ መሕቆፊ ዝኾና ጨርቀ መርቂ ክቐራርበላ መሬት ወጊሓትኒ። ዋይ፣ ጽቡቕ ጌርኪ። እንታይ ኾንኪ ደኣ ንዓይ ደይ ነገርክኒ ጓለይ? ዋይ፣ እንታይ ገበርኪ ኢለ ጓል? ኣይ፣ እዚኣስ እንታይ ገበርኪ ኢልኪ ኮንክን? ገለ ደኣ ካባይ ተኸዊልክን ጉጅም ትብላላ ነገር ነይራትክን። ድብ ስራሕ እንታይ ገበረት ኢልኪ ገዲፍክኒ ክትከዲ? ዘይከውን፣ እዚኣስ ኣይትእመንን'ያ። ውይ፣ ዘውዲ ሓብተይ ኣይትሕጠይ። ካባኺ ድሕባእ እሞ እንታይ ምስጢር ኣለና እዩ? እንታይ ይፍለጥ? ንሃለ እንዶ፣ ዝፋን ወረጃ፣ ዝፋን እርንብቲ፣ መን ከም ዝፋን እንዳተባህለ። እዛ ደናኒቶ ተሓቢኣ ዝገበረቶ ሕጂ ከብዳ ምስ ተወጠጠ ኣብ ቅድሚ ሰብ ተቓሊዓ ደላ። በዓል ንሕና ኸኣ፣ ብሰንኪ ዋዒና፣ ብሰንኪ ዓው ዓው ኢልና ምዝራብና፣ ኩሉ ግዜ ጾምና ከም ዘይንሓድር ዓዋሉ ኮይኑ ስምና። እ? ኣብ ክንዲ ደቂ ተባዕትዮ ሓሚጾም ድላዮም ዝገብሩና፣ ብግምጣሉ ንሕና ንደቂ ተባዕትዮ ዓሚጽና ድላይና ከም ንገብሮም እዩ ኣብ ስራሕና ዝውረየልና ነይሩ። ረሲዕክዮ ዲኺ? እ? ሕጂ ግን ትናህና ናብ በዓል ዝፋን ተገምጢሉ ተመስገን ኣምላኽ ንብል ኣለና። ኣይ፣ እምበይተይ ከኣ ሓቢእኽን ትገብርኦ እንታይ ንፈልጥ? እዋ። ኣይ፣ ከም ዝፋንስ ንኻልኦት ፍጠረሎም ጓለይ። ጽቡቕ ሓዳር ረኺባ ኣላ። ዋ፣ ሂዳት ተኾንኪ። ዋይ፣ ስጋ ገረ መድህን። ኣንቲ ከመይ እዛ ምሳና ዘላ ቀልዓለም? ዋ፣ ኣቲ፣ እዘን ከም ዝፋንስ ንኻልኦት ግበረለን ትብልየን ዘለኻ ኣዋልድ ድየን ኣንስቲ ደሓን እሞ ንግደፈን? ዋ፣ ንሕና ኸ ከም ዝፋን ጽቡቕ ሓዳርን ናብራን ኣይንደልን ዲና? ኣቐዲምኪ ኸ ንዓና ዘይትምነየልና? ዋ፣ ኣንቲ፣ ንሕና ደኣ ካብኡ ዶ ዓብየ እንዲና ተመርዒና ዘለና። ንሱ ኸ ንመን ክትብዮ ደሊኺ? ወይለከ ዘውዲ! ሕጂ ኣነ ጽባሕ ንግሆ ዝምርዓወኒ ሰብኣይ ረኺበሲ ኣይደልን እየ ክብሎ ማለትኪ ድዩ? እንታይ ደኣ? እወ፣ ኣይጥዕመንን እዩ ትብልዮ። ኣይጥዕመንን እዩ ትብልዮ? እወ። በሊ ከምኣ እንተ ደኣ ኮይና፣ ኣነ ነዚ ትብልዮ ዘለኺ ሰብኣይ ክምርዓዎ ከለኹ፣ እዛ ትብልያ ዘለኺ ዘረባ ስለ ዘይፈልጣን ዝሕብረኒ ሰብ እውን ስለ ዘይነበረ፣ ኣይትሓዘለይ ተጋግየ እቲ ጉሽተተይ ኢለ ጽባሕ ንግሆ ቃል ኪዳነይ ከፍርሳ እየ። ኦይ፣ ሕጂ ደኣ ናበይ ወላቕ ዘላ? ሓደ ከማኺ ድምርዓወኪ ተረኸብኪ ጥራይ ተማህለሊ። እምበር፣ ምስዚ ተተቖሪንካ ፈልከት ምባል የለን። ኣታ ኣነ ደኣ ሓደ ከማይ ዝፈልጦ ኣባዲ እንድዩ። ኣባዲ ኸኣ እንታይ ኢሉ እዩ? ተመሪዓ ምስ ዕምባባኣ ዘርገፈት ድምርዖ። ዋ፣ እንታይ ከፊእዎ? ዋ፣ ምኽፋእ ደኣ ንዘውዲ ቅጭን ረኺቡ እንታይ እዩ ድኸፍኦ? ንዓይ እኳ ኣይከፍኣኒ። እዋ። ወይለከ። ግን ኣለኪ ምሽ ይማን ሓፍተይ? እዚ ሰብ ዘይስርሑ እንድዩ ዝሰርሕ። ኣብ ክንዲ እንቋዕ ተኣኻኺቦም ሓዳሮም ገበሩ ኢሉ ዝሕጎስ፣ ኣብ ዘይናቱ መዓኮር ኣሕቢጡ፣ ብፍላይ ነቲ ወዲ እየ ዝብለኪ። ዋ፣ ኣንታ ታይ ወሪድዎ? ዘይተቐንጨጫ ኣዋልድ ካብዚ ንትግራይ መሊኤን ከለዋሲ፣ ንተመሪዓ ዕምባባኣ ዘርገፈት ሓያም ክምርዖ እንዳበለ እዩ ዝቆናጥወሉ። ኦይ፣ ሰብ ደኣ እንታይ ዶ ይብል? ክልቴኻ እንተተረዳዲእካ ግን፣ ዘረባ ሰብ ከም ኣውሊ ንግሆ እዩ ዝረግፍ እብለኪ ኣለኹ። ምዃን ሂማን ሓፍተይ ኣይትሕስውኒ። ካብኡ ናብኡ ተመሪዑ ንብሩ ዝፈተነ ወዲ ጓል ተምጽእ ኣየኽፍኣሉን እዩ። ብግምጣል እኳ ደኣ ጓል ኣንስተይቲ ዝተመርዓወት ንብራ ዝፈተነት ንዘይተመርዓወ ወዲ እንድሕር ደኣ ኣምጺኣ ኣይጽቡቕን እዩ። ከመይ ኢሉ? ከመይ ኢሉ ዶ? ከምዚ በዓል ኣደይ ዝብልኦ እንተ ደኣ ኮይኑ፣ ሓደ ወዲ ዘይተመርዓወ ንቡር ዘይፈተነ ንሓንቲ ዝተመርዓወት ንቡራ ዝፈተነት እንተ ደኣ ኣኪብዋ ኢለናኺ። ብገለ ምስ መዛንኡ ምስ ዝበኣስ ምእንቲ ክሕርቕዎ ኢሎም፣ ኣነ ከማኻ ድየ ሰባት ኣብ ዝተወጥሕዋ በቕሊ ዝውጣሕ እዮም ዝብልዎ። ብዘይክኡ ኸኣ ጓል ኣንስተይቲ ነቲ ናይ መጀመርታ በኹሪ ሰብኣያ ክብረ ንጽህናኣ ዝወሰደ ንዑ እያ ትፈቱ። ናይ በዓል ኣደይ ናይ በዓል ኣዴኺ እሞ ንግደፎ። ሕጂ ንስኽሲ ንጠዓመ ክሳብ ሕጂ ብእምሮኺ ስፊርክዮ ኣለኺ ማለት ድዩ? ዋይ ሂማን። ሓንሳእ ሓንሳእ ግርም እዩ ዝብለኒ። ብፍላይ በይነይ ክድቅስ ከለኹ እቲ ምስኡ ዝገብሮ ዝነበርኩ ረኣየኒ እሞ ንዕኡ ከመላልስ ምሉእ ለይቲ ወጋሕ ፈታሕ ክትብለኒ እያ ዝሓድር። ኣየ ጽልልተይ። ምዃን ሓቅኺ እስኺ ደኣ። እዞም ርጉማት ጸላእቲ ኢዶም ኣይስኣኑ ርኢኺ ዘይመነኽዮ ሰብኣይኪ ብጥይት መንዚዖምኺ። ኣበይ ክተስተማቕርዮ? እምበር ብግቡእ ኣስተማቒርክዮ ነይርኪ ተትኾኒ ሰብኣይኪ ተትህሉንስ እባ። በዚ ኣይኮነን ቦሎፎን ቀዲድኪ ፈለው ኢልኪ ናብ ሒማኺ ምኸድኪ ነይርኪ። ሓሰብት። ሕጂ ንስኺ ከምኣ ምገበርኪ ማለት ድዩ? ልክዕ። ወዲ ሓማተይ ኣብዚ ከባቢ ተዝህሉ ዶ? እዋ። ንዕሽነቱ እኳ ኣይምዘከርኩ። በሊ ኣኽለኪ። እምበር ዙፋንሲ ንዓ እዝጋብሄር ሂብዋ። ተወልደ ከኣ ምስ ጠባዩ ትኸይድ ሰብ ምርካቡ ዕድለኛ እዩ። ኣይ። ኣቲ ንሱ ግዳ ነዛ ጎሳስ ረኺቡ እንታይ እዩ ዕድል ዝገብር? ዋይ። ሰይ፣ ዙፋን ጎሳስ ድያ? ዋ። በሊ ምስኣ ደሎ እምሮ ኣምላኽ ንኻልእ ሰብ ኣይሃቦን። ኣቲ ቡና ጥራይ ግበርና፣ ቡና ሰተና ክነዕልል። ዋይ። በላ ኣነ ክቕርበልኪ እምበር ድኻም መይተ እየ ዘለኹ፣ ባዕልኺ ክትገብርያ እታ ቡን። ጸገም የብሉን። ብፍላይ ዙፋን ብሰላም እንተ ደኣ ተገላጊላትለይ፣ ኣነ ንዓኣን ንውላደይ ሒዘ ንኣዲስ ኣበባ ናብ ስድራይ ከም ትኸይድ ክገብር እየ። ስድራይ ድማ እኹል ሃብትን ጸጋን ስለ ዘለዎም፣ ንኽልቲኦም ምዃን ኣይስእኑን እዮም። ደሓን ተወልደ ሓወይ፣ ንስኻ ተቐዳዲምካ ዝኾነ ውሳነ ኣይትወስን። ንዙፋን እውን ዝኾነ ዘረባ ኣይትዛረባ። እቲ ዝመጽእ ዘበለ ኩሉ ሓቢርና ክንሪኦ ኢና። ካልእ ንሕና ኣብ ስራሕና ጉድለት ከይርከበና ዓቢ ጥንቃቐ ከድልየና እዩ። ኣታ ንስኻትኩም ዕላልኩም ኣይውዳእን። ዋላ ኮፍ ኢልና እንተሓደርናስ እንታይ ሓበጠኪ? መዘዝ ትብል ኣሞይ ብርሃኑ። ኣንታ ተወልደ፣ ባዕልኻ ዶ ስልብቲ ምጺኻ ወደ? እስኺ ግዳ ዕላል ሒዝና ከለና ስቕ ኢልኪ ጦብሎቕ ትብሊ። ጦብሎቕ የብልካ። ኣንታ ጦብላቕ፣ ጌርካዮ ዘለኻ ዘይሰማዕኩ ከይመስለካ። ኣንታ እስኻስ ከምዚ ክትገብር? ብደገ ኮይኑ ንዝርእየካ ሰብ ኣሽንኳይ ዶ ከምኡ ክትገብርሲ፣ ሽሙን ሽም በዓሉን ክለዓል እንከሎ ደው ኢልካ ትሰምዖ ኣይትመስልን ኢኻ። ብእውነት እየ ዝብለካ ኣባዲ ሓወይ፣ እዛ ጓል ደኣ ጠባያ ኣይፈልጣን እየ፣ ሕማቕ ተተዛረብኩ ጌጋ እዩ እምበር፣ ባዕላ ዓሚጻቶ ክትከውን። ብእውነት። ናይ ሓቂ። ኣታ ንዝዓቢ ኣቦታትና እንታይ እዮም ዝብሉ? ኣብ ስቕ ደሎ መሳቓስቕ ኢሎም እኮ እዮም። እዝጊ ፍለጠካ። እዚ ዕንዝራ ወራዲ ማይ ዝመስልሲ ነዛ ቆልዓ፣ ቆልዓ ጽዒኑ ዓዲ ውዒል ክገብራ? ዋእ። እንታይ ፈሊጥኪ ኢኺ እዚ ኩሉ ሃተውተው ትብሊ ዘለኺ? ኣበይ ትፈልጥያ? ኣበይ ትፈልጥያ? ዝሓወይ፣ እዛ ከተማና እኳ በተን ሓሓሊፈን ዝረኣያ ቢላታትን ፓላሳታትን ናይ ከተማ ትመስል እምበር፣ ካብተን ኣብ ሃገርና ዘለዋ ዝዓበያ ዓድታት ካብአን ኣይትዓብን እያ። ደሓር ከኣ ምሸት ምሸት ኣብዛ ከተማ ሒዝካያ ክትዛወር ዘይርእየካ ከይመስለካ። ኣብ እንዳ ኣንገሶም ስራሕ ምስ ጀመረት ከኣ ጽቡቕ ገይረ እየ ተላለያ። ኣንታ ኣነስ ዓበይ፣ እታ ተወልደ ደኣ ግደፍዮ እንዶ ንዕኡ ትኸውን ጓል እንድያ ስላዕ ኣቢሉ ፈጢሩላ ኣምላኽ። ንስኻስ ከምኡ ዘይትገብር? ኣይ፣ ናተይሲ ግደፍዮ። ጓል ሰብ ክረክብ ኢለ ኣነ ስድራይ እንደ በጻሕኹ ከተማን ዓድን የለን። ብጭራሽ ስኢነ ድብለኪ። ንዓኻ ትኸውን ጓል ሰብ ዝሃገር ስኢንካ? ኣንቲ ጓል ደኣ መሊአን እንድየን። ኣንቲ ብዛ ዓይነይ ትኣቱ ጓል እምበር ስኢነ። ከመይ ዓይነት ጓል ዲኻ ትደሊ ዘለኻ? ግርም ዘረባ ኣምጺኺ። ኣነ ዶ? ዓይና ፍሩይ ከይተዃሓለት ኩሕልቲ። ሓዚ ኣፍንጫኣ ትርር ዝበለ። ጸጉሪ ርእሳ ሓጺሩ እንተተባሃለ መንኩባ ዝኸድ። ኣፋ ኣፍካት። ከምዚ ናትካ ገፊሕ ዘይኮነ። ኣዝና እንዶ በጃኺ። መጻወር ኣካላታ ከም ጽሕዲ ትኽ ዝብል፣ ንጸልማ ከም መስታ ትገልህ። ካልእ ኣይተርፍ። እዋ፣ ዝሓወይ፣ እዚ ኢልካዮ ዘለኻ ይኣኽለካ እዩ። ካብኡ ንላዕሊ ደኣ ተኸጽብጽብ። ኣነ ክሕግዘካ ትደሊ ዲኻ? ዋይ፣ ኣንታ ንሳ ሓፍተይ ወሸለ መኺርክን ምዒድክን ሰይድክኒ። ከምዛ ትደልያ ዘለኻ ጓል ኣንስተይቲ እንድሕር ደሊኻ፣ ቀልጢፉ መታን ክፈጥረልካ ናብ ፈጣሪ ዶማንዳ ጽሓፍ። ዋይ! ወይ ድማ እዞም ኣብዚ ጥቓና ዘለዉ ፈለኛሞ ብኪዳን ትፈልጦም? ኣንቲ እንታይ ክትብሊ? እሶም መታን ከይተጋገዩ ከምታ ንስኻ ትደልያ ዘለኻ ሰሪሖም ክቡኻ፣ ጨጉራ ድዩ፣ ኣፍንጫኣ ድዩ፣ ዓይና ድዩ፣ ኮታ ኩሉ እቲ ንስኻ ትደልዮ፣ ከምዚ ናይ ጆሜትራ ብሰንቲሜትር ድዩ ብሜትሮ ዓቂንካ ሃቦ እሞ ትንፋስ ዘይብላ ብጣውላን ብጀሶን ተሰርሐት ክቡኻ እያ። ኣነ ሎማዓንቲ ናይ ብሓቂ ኣሐጒስክኒ፣ ልክዕ ልክዕ ሂብክዮ። ናይዛ ሎማዓንቲ ዶ ሓጎስክኒ፣ ሓንቲ ካብታ ኩሉ ግዜ ትሰትያ ሓንቲ። ሓቂ እየ። ኣበይ ዘሎ ኩርፊት ደኣ ኣሎ ከምዚ ዝብል? ዋ፣ ኣባድስ ኩርፊት ኣይብሉኽን እዮም? ኣሽምባይ ዶ ደቂ ኣንስትዮ ክንደይ ደቂ ተባዕትዮ እንዲ ሃነን ዘብሎም? ዋ፣ ኣብ ዓዲ ዕውራንሲ በዓል ሓደ ዓይኒ ነግስቲ እዮም ኢሎሞ። ኣጓዝ ምስ ተሳእኑ ደኣ ምስ መን ክትወዳደር? ምስ ሓንጭ መንጭ? ምስኦም ክትወዳደር ትኽእል ኢኻ። እዚኣ ሳቂ ክዘረባ ኣምጺኺ። ወይ ከኣ ካልእ ዶ ክነግረካ? ከምታ ነተን ኩለን ዝረኣኻየን ኣዋልድ መታን ከይትጋገ፣ ካብታ ሓንቲ ጨጉራ፣ ካብታ ሓንቲ ፍንጫኣ፣ ካብታ ሓንቲ ዓይና፣ ኮታ ካብቲ ኩሉ እስኻ ዝረኣኻዮ ለቓቒብካ ስራሕ እሞ ሽማ ኸኣ ልቕቀብ። ኤህ፣ ኣምላኽ ለቅብኪ። ኣሜን። ኣንታ ተወልደ ዓረብ፣ ኣንታ ለማዓንቲ ትገድለትለይ። ከመይ ናብያ ተኣራብየ ዘረባ ኣንታ። ሻምበል በየነ ምስዚ ሕጂ ነዛ ከተማ ከጽርያ ኢሉ ተበጊሱ ዘሎ ሞት ኣለቃ፣ ጽቡቕ ናይ ስራሕ ርክብ ገይሩ ስለ ዘሎ፣ ሚስጥራቱ ብዘይ ጸገም ክንረኽቦ ንኽእል ኢና ዝብል ግምት እዩ ዘለና። ናይዚ ሞት ኣለቃ ዝነበረና ስክፍታታት ዳርጋ 60 ሚእታዊት ተጓዲሉ እዩ። ንሕና ዘሰክፈና ዘሎ፣ ነዚ ንባር ሃኑሱ ብስውር ዝከታተላ ዘሎ ሰብ መን ምዃኑ እዩ። ብመንገዲ ሻምበል በየነ ክንረኽቦ ወይ ክንፈልጦ ኣይንኽእልን። ኮነ ኢሎም እንተዘይሓቢኦምሉ ደኣ ምፈለጥናዮ እባ። ንበየነ መን ምዃኑ ንኽፈልጦ ሓበሬታ ሰዲድናሉ ኣለና። ናትካን ናይ በየነን ርክብ ግን መሓመድ ኣዝዩ ምስጢራዊ ክኸውን ክኽእል ኣለዎ። ትራኸብሉ ቦታ ድማ ኣብ ገዛ እንዳ በየነ እንተኾነ ዝሓሸ እዩ። ማፊ መሽቅላ ናይ ዝተሓንቅሰን ከምኡ ኢና ጌርና ዘለና። ካልእ እዛ ናይ ኮነሬል ኣባተ ዝበልካያ ኸ? ደሓን። ናቱ ከም ዘይመደብኩም ጠሚትኩም ናብ ዝብለኩም ዘለኹ ጥራይ ኣድህቡ። ንዑ ብኻልእ መንገዲ ከም ንከታተሎ ጌርና ኣለና። መሓመድ፣ ለንቅነ ንኸረን ገጽካ ትወርድ ትኸውን? ላእ፣ ኣነ እኳ ብናይ ውልቀይ ናይ ምጋሽ መደብ የብለይን። እሞ ኻላስ ደሓን። ብመንገድኹም ናተይ ምጋሽ ዘድሊ እንተኾይኑ ክገይሽ ይኽእል እየ ዓብደላ። ንሕናሲ ንእግሪ መንገድኻ ትወርድ ተኾንካ ሓንቲ መደብ ነይራ ኣጽኒዕካያ ክትመጽእ ዘለና። ባ፣ ካብዚ ዝዓቢ ስራሕ እንታይ ደለና እንተ ዓብደላ? እንኮስ ብኣይ ዝፍጸም ጥራይ ይኹን እምበር ኪድ ናብ ዝበልኩም ንኽያዳ። እሞ ኻላስ፣ መዓስ ከም ትብገስ ባዕልና ክንሕብረካ ኢና። ጠይብ። ቁሩብ ጽልምት ይበለልና እሞ፣ እዛ ዓብደላ ዝህበካ ዘሎ ሓበሬታ ሒዝካ ሻሂኻ ሰቲኻ ትብገስ። ተማም። ኣንታ ንስኻ እምበሪ ሕማም ኣባዲ ሓሊፍካ። ኣባዲ መሓልፎ ሕሙም ዝነበረ ሓዊ ኣብ ቆጸርኡ ክርከብ ጀሚሩ። ንስኻ ከኣ ንቦትኡ ተኪእኻ ምልእቲ መዓልቲ ምስ ሰባት ክትጽበየኻ ውዒላ። ሕጂ ቅድሚ ፍርቂ ሰዓት ኣቢለ እዮም ከይደ። ዋ፣ ብጀካ ኣባዲ መን ክጽበየኒ ውዒሉ? ዋ፣ በዓል መን እሞ ኢለ እዮም ኣነ። ኣብዛ ገዛ ዝኣተወ ምልእቲ መዓልቲ። በዓል መን ደኣ ኮይኖም ጓለ? ዋ፣ ኣብ ክንዲ ዋና ባር ኮይነ ስራሐይ ዘካይድ ናትካ ጸሓፊት ኮይነ እየ ውዒለ። ጽናሕ ከርእየካ እየ። ገሊኦም ካብ ኣስመራ ዝደወሉልካ፣ ገሊኡ ኸኣ ናይዚ ዓዲ መልእኽቲ እዩ። ከመይ? የሐጒሰካ ዶ? ሎማዓንቲ ናይ ብሓቂ ኣሐጒስክና ንሱ። እሞ ሕጂ ደኣ እንታይ ክኸውን ዓስበይ? መጀመርያ ኢድክን ምሃብ ነብሲ ኣልግስዮ፣ ሽዑ ዓስቢ ክትሓቲ። ወይ ሃንሱ፣ ኣነ ከማን ንዓኻ ሰብ ኢለ ሓቒፈካ። ድርባይ። ኣበይ ዘለኻ ድርባይ ደኣ እስኻ ወደይ። ኣነ ሕጂ ዝደለኻዮ ኣልግስ። ኣልግስ ቢያ። ኣሕፍርኒ ኸኣ ወረገ። ኣንቲ ሕራይ በሊ፣ ኣባድበይ ክጸንሓካ እየ በሊ ኢልኪ። ዕደ ነገርኩኻ፣ ኣይነግርን። ኣንቲ ሃንሱ ንዕንዶ ቆልዓ ኣይትኹኒ። ሻዕ ኢልና ገዛና ክንኣቱ ዝበለኪ ንገርና። ዋ፣ ወላ ንኣባዲ ክትደሊ ፈቐዶ በረኻ በረኻ ኣይትሓድርን? ገዲስኒ ሞይቱ ሃንሱ። በሊ ሕራይ፣ እታ ዘኾረየትኪ ምዝራበይ ኣይትሓዝኒ። ፍሽኽ ካብለኒ፣ ኣስናንካ ይደርቀማ። እንኮስ እታ ኣባዲ ዝበለኪ ደኣ ንገርኒ እምበር፣ ዝመሰለኪ መርገም ርገምኒ። ዕደ ነገርኩኻ። ቅድም እታ ዓስበይ ኣብዛ ኢደይ ሃበኒ፣ ሽዑ ኣባዲ ዝበለካ ክነግረካ እየ። ኣንቲ ሕጅስ ናይ ቆልዑ እምበር ጌርኪ? በሊ ሕዚ፣ ድላይኪ ስተዪ። ሕጂ ኣባዲ ዝበለካ ዶ ክነግረካ? እወ። ዘይሓሰብክዎ ሰብ ስለ ዝረኸብኩሲ ገዛ ከይደ ኣለኹ። ጽባሕ ንግሆ ግን ኣብ ስራሕ ንራኸብ ኢልካ። እወ። እወ። ኣነስ ሎማዓንቲ ተጻዊትክለይ ናይ ብሓቂ። ኣንታ በቃ፣ ንዓኻ ደኣ ከምዚ ጌርካ ገንዘብካ ተዘይረኺቡ ደኣ ደይርከብ? መን? ኣነ። ትስማሚ? ኣደይ፣ ንበለታ። ተመስገንካ ኣምላኬ። ተመስገንካ ኣምላኬ። ንዓይ ዝሃብካ ንመን ሂብካዮ? ተመስገን መዓረይ። ተመስገን፣ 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 ተመስገን። እታ መዓልቲ ምስ ኣኸለት ከኣ፣ ኣደይ ኪዳነ ምህረት፣ ጽብቕቲ መዓልቲ ግበርለይ። ብጽቡቕ ምጽና፣ ብጽቡቕ ምጽና ኣደይ መዓረይ። ዝባነይ፣ እቲ ድራር ዓይኒ። ኣቲ ተሰሪዕኹም ክትነብዒ። ተሓጒሰ እቲ ዝፋን ጓለይ። ሕጉስ ኢለኺ፣ ሕጉስ ኢለ። እስከ እዚ ፍሬኺ እንታይ ይገብር ኣሎ? ረግሓኪ ዶ ኣሎ? ጸባ። ስተይ እዛ ጓለይ። ኣሜን። እቲ ወደይ ከ ደሓን ዶ ቀንዩ ኣሎ? ደሓን ጽቡቅ ቀንዩ። ሕጂ እኮ እዚኣ ጸኒሑ ውጽእ ኢለ ክምለስ እየ ኢሉኒ። ኣቦይ ከ ደሓን ድዩ? ኣቦኺ ጽቡቅ ኣሎ። እተን ብኣሞ ተወልደ ወደይ ዝሰደደሎም ሓደስቲ ክዳውንቲ ተኸዲኖም፣ ነዛ ብምልእቲ ዓዲ ከምዛ ኳደረ እንዳዘሩ፣ ሕጽይ ዙፋን ጓለይ ዝኸደነኒ ክዳውንቲ መርቑለይ፣ ሕጽይ ዙፋን ጓለይ ዝሰደደለይ ክዳውንቲ መርቑለይ እናበሉ፣ ካን ሕጉስ ኢሎም መሪቖም ንመረቓይ ሂቦምዎ ኢሎም ነዚ ወደይ። ዝቦይሲ፣ ኣየናይ ክዳውንቲ ኮይኑ ደኣ እዩ እዚ? ዋ፣ እንታይ ኣራኺብኩም? ኣንቲ ዝፋን ጓለይ፣ ኣቦኺ መዓስ ካብዚ እግሪ ተኽሊ ቆልዓ ዝሕሾ ኮይኖም? ኣቲ ደኸም ትብሊ ነትቦይ? እይ፣ እንታይ ደኣ ከምኡ ትብሊ? ካባኺ ንዓይ ዶ ኣይቀርቡን በዓል ሎሚ ንግሆ ቡን ኣስትየ፣ በሉ ነቒለ ደሓን ቀንዩ እንተበልክዎም፣ እይ፣ ዝፋን ጓለይ፣ ኣይንርኣዮ፣ ካብታ ኮፍ ኢሎማ ዝነበሩ ብድድ ኢሎም ዝኾነን ዘይኮነን እንዳተዛረቡ ከምዛ ማይ ጥሚቕ ጢቕ እዮም ዝብሉ። ኣትደ፣ እቲ በይንኻ ምውዓልን ምሕዳርን ከኣ ጸልኦ ኸውን። ኤይ፣ ዝፋን ጓለይ፣ ኣመል ደኣ በሊ። ኣቦኽስ ኣመሎም እዩ። እንተኾነ ግዳ ንምሸቱ ኣየናይ መልኣኽ እዩ መጺኡ ብዛ እዝኖም ሕሹኽ ኢልዎም ኣይፈልጥን። ምጽእ ኢሎም፣ ንዕ በል ነዛ ቆልዓ ኺድያ። ሰይቲ ሰመረኣብን ስንቂ ሂበ። ራዮም ተደልዮም ጉዕሾም ግምጥሉ። ዋይ፣ ዝፋነይ፣ ኣዴኺ ደመት ኣብቲ መንገዲ ረኺበየን ነይረሲ፣ ሕጂ ቅልጥፍ ኢለ ክመጻኪ እየ ኢለና ኣለዋ። ኢለ ከይመጻ ከለዋ ቡን ክቐራርብ። እዋይ፣ ተመስገን ከዓ። ኣነ እባ ክሓተኪ። ዋ፣ እንታይ ሕቱ? እንታይ ደኣ ትስንብዲ? በዛ ክነዕልለላ ዝጸናሕና ክፍእቲ ኮንኩን ክሓተኪ ደልየ ዘለኹ። ብዛዕባ መን ደኣ ክትሓትኒ? ደፊርክኒ ደኣ ኣይትበልኒ እምበር፣ ሃብቶም እንድዒ እንታይ እዩ ኮይኑ ለንቅነ ከም ቀደሙ የለን። ባዕልኺ ትፈልጢ ከኣ ጓለይ እስኺ እንድዕልኪ። ዋህ፣ ብዛዕባ ሃብቶም እንታይ ኣእተወኪ? ባዕሉ ዘለዋ ንነብሱ። በሊ፣ ሃብቶም ከልዕሎ መዓስ ባህ ኢሉኒ ኮይኑ። እሞ ከይድኪ ንሰብኣይኪ ሕተትሉ። ኣንቲ ደይ እስኽስ ሓንቲ ካብቶም ሰብኡተይ ኢኺ። እንተ ደለኺ ደቅሲ ትብልኒ፣ እንተ ደለኺ ከም ቆልዓ ኣፍካ ሓዚ ትብልኒ፣ ውይ ክብለኪ ከሎ ኸዓ ስሒቕ ስሕቕኒ ትብልኒ። እዋ። ጉድ እኮ ረኺቡ ዘውዲ። እዋ፣ እስከ በሊ ሕጅስ ብዛዕባ ሃብቶም እንታይ ሓቢጡኪ ኢኺ ኣብዚ ኣወል ቡነይ ዘልዓልክዮ? ድሓር ኣነ ብዛዕባኡ እንታይ ይፈልጥ? ኣይትሓዝለይ ተጋግየ ጓለይ። ዋይ፣ ከመይ ንዓይስ ከም ዕንቂ ኣሙቕ ኣቢሉ ዘየጥፍኣኒ ጓለይ። እምበር ካብተን ሰሎሙን ተጠንቀቕለን ዝበለኒ ትእዛዛት ሓንቲ ጥፊኤ ነይረ። ምጥፋእ ምጥፍኡ ደኣ እንቋዕ ምሳኺ ጥፋእኽዋ። ንስኽስ ጓለይ ኣሪኻ ኣኪብኪ እኳ ትብኒ። እዋይ ንስኽስ መሊኡኪ ደኣ ጥፍኢ። ኣንቲ መሊኡና ከይንጠፍእ እንዶሞ ኣብ እግርና ማሕለኻ ኣቲኹም ጠወር ከም ዘይንብል ጌርኩምና። እምበር ኣነ ዘውዲ ሓፍትኺ ኣነ ደኣ ኣይነ ኣዲስ ኣበባ እንዲ ዕርብ ክብል ሓሲበ ከመይ ሓሳብኩም ኮለፍ እምበር። ሕጅስ መን ዶ ከሊኡኪ እዩ? ኪዲ እንዶ ጽርግ በሊ። ኣየይ፣ ሕጅስ ኣይከይድን። ካብዛ ኩላ ሰብ ንዓይ መሪጹ ተመርዒኒ ሰብኣይስ ገዲፈዮ ክኸይድ? ኣበደን። እዚ እሞ ኸኣ ዘይሕሰብ እዩ። ምስኡ ኸኣ ክሳብ ኣብዛ ዓለም ዘለኹ ሓንሳብን ንሓዋሩን ዘይብተኽ ኪዳን ኣሲረ እየ። ንየማነ ጸጋም ቀባሕባሕ ዝብለሉ ኣብነት የብለይን። እንካ በል እዚ ፍንጃልኪ ተቐበልና። ለውላው መልሓስ። እዋይ ክትዛረብ ስኽስ። ኣታ ብሩኽ ዘርኢ። ከመይ ቀኒኺ? ደሓን ዶ? ኣደይ ዶ? ኣንታ ግናይ፣ ኣንታ ሰራቒ፣ ነታ ጓለይሲ ሰሪቕካያ ኸይድካ፣ ሕጂ ሰፍ ዘይብል ካሕሳ ክትክሕስ ስለ ዝኾንካ፣ ኣነን ህይወትን ክንብይነልካ ኢና። ጸገም የለን፣ ዝኣዘዝክና ንኽኽሕስ። የግዳስ ወለደይ መጺኦም ካሕሳ ተሓቲቶም ክትኽሕሳ ዲኽን? ዋይ ክትክእለሉ። እስኻ ደኣ እንታይ ኾንካ ኢልና ኢና ደኣ ንኽሕሰካ ንሕና። እንታይ ስለ ዝገበርኩ ድየ ንዙፋን ካሕሳ ዝበሃል ዘለኹ? ዝኒኻ ዘረባ። ኣገናዕ ዝወደይ፣ ኣገናዕ። ዋ፣ ንፉዕ። እንታይ ስለ ዝገበረ ደኣ ኣገናዕ ትብልዮ ዘለኻ? ሓቁ ትወደይ። መንኩም ከም ዝዓመጸ እኳ ኣይንፈልጥ ኢና ክሳዕ ሕጂ። ዋ። እንተ ንስኺ ዶ ክትክሕሲ ንሱሲ? መንኩም ከም ዝዓመጸ መጀመርያ ክፍለጥ ኣለዎ። ብዛዕባ እዚስ ኣይትጠራጠራ ኣደይ ደመት። ባዕላ ዙፋን ጓልክን ኣብዛ ገዛይ መጺኣ ዓሚጻትኒ። ተፋእኪ ዙፋን። ዶ ድማ ኣብ ገዛኻ መጺኣ ዓሚጻትካ? ኣብታ ገዛይ። ኦይ፣ በዚ ወደይ። ንሳ መጺኣካ ዓሚጻትካ ኣብታ ገዛኻሲ፣ ንስኻ ትኽሕሶ ካሕሳ የለን። ካሓሲት ባዕላ እያ። ዋይ፣ ኣቲ ጉድሪና። ርኢኻ? ሰራቕዎ ባዕልና ኻለፍ እኳ እዩ። እዋይ፣ ዙፋንሲ ተቐዛፊ። እምበኣር ኣብ ገዝኡ ኸይድኪ ባዕልኺ ረኪብክዮ። ምዃኑ እኳ ተተመርዒካስ ድያ ኣብ ገዝኡ ወሲዱ እዩ ዝርከባ? ግርም ጌርካ ዝወደይ። ዋ። ተቐዘፋ ደኣ ደመሲ። ዋይ። ዋይ። እዞም ደቀይ ኣይትሰኣኑ፣ መባልዕትኹም ኢኹም። የግዳሲ እዛ ሰበይቲ ስታ ኮይና ደኣ ብዘይ መቃልዒ ክንድዚ ትዛረብ ደላ ከይትብለኒሲ፣ ኣብታ መጀመርያ 10 ቅርሺ ሂበካ ነይረ። ዙፋን ደኣ ዘይሰዓምኩ ክኾንኪ ዲኺ ተኾርፊፍኪ ዘለኺ? ኦይ፣ ህይወተይ፣ ደቂ ዘመን እንታይ ከም ዝገብሩላ ረኣያ። ኣይ፣ ደመተይ፣ ኩሉ ሓጢኣተን ንሕና ጠቕሊልና ወዲእናለን ኢና። ካብ ከምዞም ንገዛ ክኣትዉን ካብ ገዛ ክወጹን ከም ኣድጊ እንዳተራግሑ ዝኸዱ ሰብኡት፣ እንቋዕ ደኣ ተገላገላ እዘን ደቂ ሓቅኽን ህይወተይ። ግና ሰበይትሲ ሓንቲ መዓልቲ ተበኺራታ እኳ ከምዚ ከበሮ ንፍሕ ኢላ ኮርፈፍ እያ ትብለካ። ካልእ ከኣ፣ ኦይ፣ ብደገ እዩ ካልእ ሰበይቲ ለሚዱ ኮይኑ እምበሪ፣ ካብ መዓስ ዳ ጠባይ ዝምጽእ እዩ፣ ጠባይ ቀይሩ እንድያ ትብል። እዛ ገዛ ሓዊ እያ ትኣጉደላ። ሰብኣይ ንሰበይቲ ክልተ ነገር ከላምዳ ኣለዎ። እንታይ እንታይ? ሓደ፣ ከምዛ ዝወደይ ዝገበራ ኢሉ ክሕንቅቓ። እታ ካልኣይቲ ድማ፣ እንተ ሰሙን ድዩ፣ እንተ ወርሒ ድዩ፣ ገለ ተኢላ ገፍ ከላምዳ ኣለዎ። ኣደ ደመት መቸም ኩኩፍ ኢኽን ትመኽራ። ኣነ ካብ ወርሒ ድዩ ሰሙን ገፍ ኣቢልንሲ ኣብዚኣ ኮፍ ክብለሉ ዶ? ሃይ፣ ዓሻ ደ። ደሓን እዩ፣ ተለሚድክዮስ ገለ ኣይትብልን ኢኻ። ንሱ ኸኣ ከም ኣልሚዱ ኣብታ መዓልቲ ገፍ ተደይ ኣቢሉኪ፣ ኦይ፣ እታ ኮይኑ ደኣኒ ድዩ ሃርመኒ? ካልእ ትህረም ሰበይቲ ዶ ኾን ለሚዱ ኮይኑ እዩ እንዳበልኪ፣ ነዛ ገዛ ሓዊ መጋርያ ክትኣጉድላ። ኣይ፣ የስሕቕኩም ከማን የስሕቐና ኸ። እሰይ፣ ብሩኽ መዓልቲ። ኣየ ሽሻይ፣ ህይወት፣ በላ ራእያ ሰብኣይ ጓልክስ። መዓት ኮኪላን ሽላንን ይመሊእዋ እዛ ገዛ። እሰይ። ዋይ፣ ዋይ፣ ከም ኢድካ ሃብካ። ኣየናይ ተጋዳላይ እዩ ከምዚ ናትካ ተግባር ክፍጽም ዝረኣኻዮ? ኣንታ ሰሎሙን፣ እንታይ ዝፈጸምኩዎ ነገር ኣለኒ? ተዘይትፍጽሞ ዶ ክሳብ ህዝቢ ክዛረበሉን ስምዕታ ከቕርበሉን ምኸኣለ መስለካ? ምናልባት ብሓደ ኮፍ ኢልና ክነዕልል ከለና ብኸምኡ ተረዲእዎም ከይከውን። ነገደ፣ ምስዛ ጓል ንዛረበካ ዘለና እኮ ኩሎም ብጾት ይስሕቁን ይጻወቱን እዮም። ብኸምዚ ናትካ ዓይነት ዝተሓምየ ግን ርኢና ኣይንፈልጥን። ኣነስ ደይምሩር ኮይነ እምበር ካብቲ ናታቶም ዓይነት ኣተዓልላ ዶ ምስዛ ሰብ እዚኣ ኣዕሊለ ፈልጠ? ነገደ፣ ኣእምሮን ዓይኒ ሓፋሽን ካብ መላጸ በሊሕ እዩ። ንሕብረተሰብና ከተዕሽዎ ኢልካ ዋላ ኣብ ግብ ዝበለ ውቅያኖስ 10 ኪሎ ሜትር ተነቒትካ ግበሮ፣ ካባኻ ትሕቲ 20 ኪሎ ሜትር ሓሊፉ ጸኒሑ ንተግባራትካ ክዕዘብን ከለልን ዝኽእል ዓይኒ ሓፋሽ ዓይኒ ዓራት እዩ። እዝኒ ሓፋሽ ከኣ ኣሽሓት ኪሎ ሜትር እንተሰምዐ ቃምታ ናይ ድምጺ ክሰምዕን ከለልን ከም ዝኽእል ኣይትፈልጥን ዲኻ? ይፈልጥ እባ። እሞ ትፈልጥ ተኾንካ ኸኣ ሕጂ ካልእ ሓሶት ተዛሪብካ። ዋእ፣ ነገደ፣ ነቲ ዓገብ ኢሉ ክእርመካ ዝጽዕር ዘሎ ሰብ ከኣ እባ ቁሩብ ክብሪ ሃቦ። ዋእ፣ ኣልዕል ኣቢሉ ንዘይፈጸምኩዎ ተግባር ከም ዝፍጽም ኣሎ ኢሉ ንዘዕለለለይሲ ክብሪ ክህቦ? ተፈናንዶ፣ ነዛ ሓንቲ ሩሕካ ኣሚንካሲ፣ ምሽ ኣሽሓት ሩሓት ዝኣመኑሉን ዝተዛረቡሉን እዋሕሰ ግብእ ክትብል ትደሊ ኣለኻ? ሓቅነት ኣሚነ ደኣ ይብልዋ። ኣታ፣ ዘረባ ጸሊእና ኢና እምበር፣ ንሕና ብስራሕ ደሊናካ ካብቲ ገዛ ክንደይ ግዜ ኣውጺእናካ። እሞ እንታይ ክገብር ተረኺቡ? ኣታ ወዲ፣ ተረኸብ ኣይትረኸብ፣ ኣብ እንዳ ሓደ ስድራ እኹላት ኣዋልድ ዝርከብኦስ፣ መን እዩ ከም ድሌትካ ክትኣቱን ክትወጽን ኣፍቂድልካ? ክትጥዕሞ ግደፍ። እዚ ንህበካ ዘለና መምርሒ ተቐቢልካ ኣብ ግብሪ ኣውዕሎ። ኣይፋለይን ትብል ተኾንካ ግን፣ ብሰንኪ ናትካ ዝንቡዕ ኣካይዳ ህዝቢ ኣብ ውድብ ዘለዎ ኣጠማምታ ክሸራረፍ ኣይኮነን። ሰሚዕካ? ኪድ ሕጂ ስራሕካ ስራሕ። ጓዶች እንደምን ዋላችሁ? ቁጭ በሉ። እንግዲያውስ ጓዶች፣ ወደ መሰብሰቢያ ጉዳያችን ከመግባታችን በፊት ለአብዮታ የህሊና ጸሎት እንድናደርግ ሁላችን እንነሳ። ቁጭ በሉ። እቲማ። ስለዛ እዚ ኳረንቲ ደኣ ከም ዘቕብጭዎም ንበዓል ተወልደ ስራሕ እምበር ደው ኢልና። እንድዒ፣ ከምኡ እዩ ዝመስል። እንታይ ፈሊጠልካ? ሸይጣን፣ ሸይጣን ወሸይጣን። መን ኢኻ? ነዚኣ። እንታይ ገይራቶ? ባዕላ ትፈልጥ። ኢማ ንሓፍተይ ንዘውዲ ብሓቂ እየ ዝፈትዋ ነይረ። ኣየናይ ዓይነት ምፍታው እዩ ተገዘ? ዋ፣ ንምፍታው እኮ ዓይነትን ዘይዓይነትን ዘለዎ። ዋ፣ ብዙሕ ዓይነት ምፍታው እንዲ ዘሎ፣ ኣየናይ ናትካ ማለት እዩ? ኢማን እውን ከም ሰብ ክባዘይ ኣይትኾንኪ። ደድሕሪ ኣድጊ ዝኸደ ጥራጥ ኣድጊ ለመደ ድዩ ዝበሃል? ከም ከልቢ ደድሕሬኺ ቱስቱስ እንዳበለትሲ ኣብታ ማሕበር ኣእቲኻኪ? ወይ ኢማን ተባላሽኺ። እዋ፣ ባዕልኻ ደይኮንካን ንዘውዲ ፈትዋ ነይረ ኢልካኒ? ፈትዋ ነይረ ተበልኩኹ እሞ ከም ሓፍተይ ሪኣ ነይረ ማለተይ እምበር፣ እንታይ ናብ ካልእ ተጥውላ እታ ኣብያ እዚኣ? ዋ፣ ብኻልእ ተፈተኻያስ እንታይ ነውሪ ደለዎ ኢልካ ጸገዛብ? ውይ፣ ንመን ኣቱ? ነዛ ቁራጭ ሸይጣን? ዋይ ኢማን ትጋገዮ ዘለኺ። ኣነ ጽገዝኣብ ኣነስ ንዘውዲ ከም ሓፍተይ ተዘይኮይነስ ብኻልእ ክጥምታ? እሞ ጽገዝኣብ መይቱ ይበልኒ። ናይ ሓቅኻ ዲኻ ንዘውዲ ጸሊኣ ትብለኒ ዘለኻ? ናይ ብሓቀይ እወ። እንታይ ገይራትኒ ኸ ትብል? ኣቲ እዚኣ ዘይትገብሮን ጤል ዘይተጠቕጥሞን የለን። ዋ። ጸገዝኣብ ኣይትጋገ። ንዘውዲ ኸኣ ልዕሊ ዝኾነ ይኹን ሰብ ንስኻ ጽቡቕ ጌርካ ትፈልጣ። እቶም ብዛዕባኣ ሕማቕ ዘረባ ደብጽሑልካ ግን ሓሰውቲ፣ መባኣስቲ፣ ከም ወራዶ ማይ ዝኾነን ዘይኮነን ዘረባ ከመላልሱ ዝውዕሉ ምዃኖም ጽቡቕ ጌረ እፈልጥ። ልክዕ እዩ፣ ዘውዲ ብዙሕ ትዛረብ እያ። ሓሶትን ሕሜታን ግን ጥቓ ኣይቀርብን እዩ። ካብቶም ሓሰውቲ ኸኣ 1000 ግዜ ዘውዲ ሃበኒ። ኣነ እኮ ሰብ ነጊሩኒ ኣይኮንኩን ዝብለኪ ዘለኹ። ኣብ ቅድመይ ኣብ ኣፈይ መጺኣ እኮ እያ ደርጒሓትለይ። ብዛዕባ ዘውዲ ሕማቕ ከም ዝዛረቡኻስ ዋላ ተሸፈንካሎም ጽቡቕ ገይረ እፈልጥ እየ ጸገዝኣብ። ግን ኣይትጋገ። ዋይ ሰብኣይ ኣለዋን ዶሮስ። ወይ ኣነ ዘውዲ ኣነ። እዚ ምሽሙሽ ጸገዝኣብሲ መጻወቲ እዛ ሽሮ ቀብሪ ስመረት ኮይኑ ተሪፉ። ወይ ኣይነውሪ። በል ደሓር ካብ ስራሕ ምስ ወጻእና ክነዕልል ኢና። ብዛዕባ ዘውዲ እንድሕር ኮንኪ ሸሸረፍና ሒዝና ስለ ዘለና ኣይሰምዓክን። ብዛዕባ ኣይኮንኩን ደሓን ካልእ እየ ከዕልለካ ጸገዝኣብ። ወይለ ንዓይ ትኸውን ቆልዓ ዶ ረኺብክለይ ኮንኪ? ኣጆኻ ንዓኻ ዘይኮነ ይኹን ከይትንእሰካ እምበር ከመይ ዝበለት ጓል 13 ዓመት ሓብቲ። ጓል 13 ዓመት ደኣ እንታይ ግበርኒ ክብላ? ኣብ ኢደይ ክትሓውየኒ? ዋእ! እሞ ንሳ ተንኢሳትካ ከኣ ባዕለይ ኣለኹ። ባዕለይ ኣብ ዘይልሓተይ ክኣቱ? ዋእ! እንታይ ኮንካ? ዓቕመይ ኣይኮንክን ኣቲ ሂማት። እስኺ ደኣ ከመይ ዝበሉ ወራዙትን ፍልጠት ዘለዎን እምበር፣ ከም እኒ ከም ጽገዝኣብ ንፉሳት ደኣ እንታይ ክንገብረልኪ? ሒዝናኪ ክንጠፍእ? ኦይ፣ ደሓን ንሱስ፣ ሒዝካኒ ዲኻ ክትጠፍእ፣ ሒዘካ ሽዑ ንርእዮ። ብእውነት እየ ዝብለካ። ጥራይ ከይደንጎኻ ሕጂ ሽማግለታት ናብ ስድራይ ስደድ። ኣቲ ሕደጊ። ኣነ ግድሸኒ ነዘን ኩለን ኳዕናናት ዓድና ተር ኣቢለ ገዛኹም ክሰዶም። ሃየ፣ ገብራ ይብለካ። ሕራይ ክትብል እያ ግዲ። እቶም ሰባት ከምዚኣ ኢሉ እኮ እዩ ዝፈጥረልካ። ሂማ፣ ኣነ መዛረቢ ሰብ ከይትገብርኒ ብዛ ፋብሪካ፣ ሓቅኺ እንድሕር ኮንኪ፣ ሎሚ ምሸት ዓደይ ከይደ ክሓድር እየ። ዋ። ዋይ፣ ጸወተካ እየ ዘለኹ፣ ግዲ! ሓሳዊ! ዓንተወይ ነጊረኪ እንድየ። ደድሕሪ ኣድጊ ዝኸደ ድዩ ደድሕሪ እዛ ለብላብ እንዳኸድኪ እስኺ እውን ተባላሺኺ ኢኺ። ዋ፣ ንዓታ ጸገም፣ ንዓታ፣ እናበልካ። ኣንታ ንዓታ። እቲ ናይ ሓቂ ገይርዋ። ቋሰይ ደኣ ንዓኻስ።